ስጋ ካብ ዝኾነ ቦታ ምግዛእ ሓደጉ ዓብዩ ኦኬ ብዛዕባ ዝንገረኒ ንሰማዕትና ምክንያቱ እቲ ኣገዛዝኣና ከመይ ክኸውን ኣለዎ ከማ ክንዛረበሉ ለና መስለኒ ናይ ዓረብ ትካላት ኣለዉ ካብኡ ዝግዛእ ኣስቤዛ ኣሎ ናይ ሾድን ኣለዉ ትካላት ካብኡ ዝግዛእ ኣስቤዛ ኣሎ ብፍላይ ንስጋ ንዓሳ ዝምልከቱ ተሰብ ከመይ ገይሩ ጥዑያት ስጋ ከም ዘሎ ወይ ኣበይ ከም ዘሎ ክፈልጥ ዝኽእል ሕጂ ትፍት ሙሉእ ብሙሉእ ፍታሕ ኣብ ኢድ ተሸማቲ እዩ ዘሎ ይዝወድቕ ዘሎ እቲ ስጋ ካበይ ከም ዝመፀ ይትፈልጥን ኢኻ ታስጋ ዘፍረየቶ ሃገር ፖሊስኣ ኣብ ስጋ እንታይ ከም ዝኾነ ኣይትፈልጥን ኢኻ ብኸምዚ ምኽንያት ናይ ሾደን ስጋ ኣተኣማማኒ ይገብሮ ክራብ ሰርቲፋይ ዝኸውን እንስሳ ንማሕረቲ ክኸይድ እንከሎ ኣብ ስትረስ እንተደኣ ኣሎ ኮይኑ እቲ ናይ ማሕረቲ ፕሮግራም ይድምሰስ ኦይ ስለ ዝገብሩ እቲ ናይ ክራብ እንቃቕሖ ብጣዕሚ ክቡር ይኸውን ንኣብነት ኣብ ጽቡቕ ፀወታ ከሎ መግቢ ከተብሎ ዒልካ ካብቲ ፀወታ ትኸልፎ እንተኾንካ እቲ ቆልዓ በታ ንዘላቶ ንእሽተይ ኣተሓሳስባ ናይ ኣተሓሳስብኡ እታ መግቢ ኮላፊት ናይቲ ናይ ፀወትኡ ገይሩ ክጥምታ መግቢ ክትሰርሕ ኮለኻ እውን ምስ ቆልዑኹም ካብ ምስራሕቲ ዝበለፀ ንቆልዑ ሸውሃቶም ከኽፍተሎም ዝኽእል ነገራት ምግባር እዩ ናይ ቆልዑ ምርጫታትን ተሳትፎን ኣብ ምግብና ኣመጋግባን እውን ሓደ ካብቶም መግቢ ካብ ክሽነ ስጋ ኣብ ጣውላ ዝመጽእ መግቢ ተራ ኣለዎ እዩ ብሞያ ዝጻረፍ ንመጀመርያ ግዜ ኣነ ሓበሻ ጥራይ ርየ ዝያዳ ሕርክ ንመጸና ሓሰብክ እወ ኣንታ ሰራሕ ፀብሒ ኣንታ ከምዝዶ ነቲ ኣመጋግቦኦም ጉዳይ ክርእዩ እዘዝ ኣጋጣሚ ኮይኑ እታ ጉዳይ ኣነ እውን ክሪኣ ጀሚረ ንዓ እውን ምስራኣና እቲ ኣመጋግቦኦም መብዛሕቱ መሰረቱ ኣብ ዩቲዩብ ዝተመርኮሰ ኮይኑ ነበረ ታደ ብዙሕ ግዜ ኣብ ገዛ ስለ ዝነበረት ብዙሕ ካብቲ መግብታት ኣብ ዩቲዩብ ዝስርሑ ኩሎም ዓይነት መግብታት ሰሰሪሕካ ነቶም ቆልዑ ምባል እዩ ምቕራብ ነይሩ ሕጂ እዚ ወለዲ ዓባ ሓላፍነት ኣለና እንታይ ዓይነት መግብታት ኢና ንሰርሕ ኣብ ኤርትራ ንሽኮር ንፊኖ ፍሉይ ኣረኣያ ነይሩና ናይ ሃብታማት ናይ ዓቕሚ ዘለዎም እዩ እቲ ስእሊ ዝነበረና ብፍላይ ሽኮር ኣብ ነፍሲ ወከፍ ሽኮር ኣብ ነፍሲ ወከፍ ሻሂ ኣብ ቡን ኣላ ኩሉ ግዜ ኣብ ዕምበባ ከማን ኣላ ብዙሕ መረረ ይነበረ ናብ ሽኮር እኳ ዳ ባህጊ ነይሩ ሽኮር ክትረክብ ናብዚ ምዕራብ ምስ መጻና ሽኮር ኣዝዩ ሓደገኛ ምዃኑ ጎስጓስ ይግበር ኣብ ትምህርቲ በሎ ኣብ ገለ በሎ ሕጂ ብዙሓት ነቲ ሽኮር ምጥቃም ገዲፎሞ ኣብ ቡን በሎ ኣብ ሻሂ ግን ብምንጽጻር ናይቲ ኤርትራ ዝነበረና ተጠቃምነትን ናብዚ ምስ መጻናን ፍልልይ ኣለና ፍልልይ ናይ ረኣያ ፍልልይ ናይ ጠቃቅማ ጌርና ኣለና ስለምንታይ በኤርትራ ከለና ሃሳይ ኮይኑ ዘይተነግረና ወይ ሃሳይ ኮይኑ ዘይና ኣምን ዝነበርና ስለምንታይ ከኣብዚ ሃሳይ ኮይኑ ይንገረና ኣሎ